ናብ ሓደ ከምፁና ዝኽእሉ ስለ ዝኾኑ ኣነ ፅቡቓት መድረኻት እዮም ማለት እዩ። ኣነ ክልቲኦም ዶክተር ሙላታን ጆቤን ዘቕረብዎ ብጣዕሚ እዩ ደስ ኢሉኒ። ፅቡቕ እዩ። ንምንታይ ነቲ ናይ ትግራይ ዘሎ ሓቀኛ ወድዓዊ ኩነታት ዝገልፅ እዩ። ከመይ ንኺድ ዝብል እውን ዝገልፅ እዩ ዝመስለኒ። ሓደ ኣብዚ ክንረዳድኦ ዝግብኣና ዝመስለኒ እንታይ እዩ? ወለድና ካብ ተመክሮም ዝብልዎ ነይሮም። ህበይ ንቐደም ማለት ምስ ቅንፊዝ ሓደ ጣሽሚ ኣጋጢምዎን ቅንፊዝ ከዓ ዋዛ ኣይኮነትን፣ ኩሉ ዕሾኽ ወጊኣታ። ዳሕራይ ኣብቲ ልዕሊኣ ዘሎ ዕሾኽ ከውፅላ ደልዮም ኣይኮነን። ንቐደም እቲ ዝቕመጠሉ ኣልዑ ኣውፅለይ፣ ኮፍ ምስ በልኩ እቶም ካልኦት ተውፅለይ ኢላቶም ይበሃል። ወለድና ነዚ ስቕ ኢሎም ኣይኮነ ዝዛረብዎ፣ ካብ ተመክሮኦም ዘቕርብዎ እዮም ማለት እዩ። ሕዚ እውን ከምቲ ደጋጊምኩም ተቕርብዎ ዘለኹም ትግራይ ኣብ ፀገም ኣላ። ካብ ፀገም እዚ ከመይ ኢና ክትወፅእ ዘለዋ ዝብል ሓደ ኣጀንዳና ክኾን ዘለዎ። ኣነ ብሄራዊ ረብሓ ሕዚ እንተጠፊእና ኣነ ትኽክል ኣይመስለንን። ንቐደም ህልውናና ምርግጋፅ እያ። ሕዚ ከምቲ ዝተባህለ ዓንቶ ጀቤ ኣቕሪብዎ ነይሩ። ኣብ ፀልማት ኢና ዘለና ኢሉ። ኣብ ውሽጢ ፀልማት ኮይና እታ ንእሽተይ ብርሃን ንክንርኢ ዘለና ኢሉ። ነታ ንእሽተይ ብርሃን እንዳቋመትና ነቲ ብርሃን ንምግፋሕ ነቲ ፀልማት ንምግልሃ ድማ ንሰርሕ ኣለና ኢሉ። እዚ እዩ ትኽክለኛ ኣካይዳ ዝመስለና ኣነ። ብኣንፃር ከመይ ኢና ንወፅእ ዝብል እዩ እቲ ዘቕረቦ ማለት እዩ። ኣነ ህወሓት እየ። ህወሓት እየ። ከም ህወሓት መጠን እውን ህወሓት ክትህሉ እየ እቃለስ። ህወሓት ኦፍ ኮርስ ብዙሕ እያ ትርገም፣ ግን ብዙሕ ድማ ምስ ጉድለታታ ኣብ ህዝቢ ትግራይ ለውጢ ኣምፂኣ እያ። ካብኡ ዝተረፈ ተመሊስና ናብቲ ናይ ፌደራሊዝም ናብቲ ናይ ዝነበረ ናይ ብሄር ብሄር እንድሕር ከድና ግዜ እውን ኣይኣኽለናን። ኣነ ካሊእ መድረኽ ጌርና እንተንካትዓሉ ፅቡቅ እዩ ዝመስለኒ እቲ ጉዕዞ ዝነበረ። ኣብቲ እዋን ንሱ መሰል ዓርሰ ውሳነ እንዲ ነይሩ። ኣብቲ እዋን ንሱ ከመይ ኢና ናብዚ በፂሕና ዝብል ብቋንቋን ብካልኦትን ነይሩ። ኣብዚኡ ክንራገም እንተኮይንና ኣይትኽክልን ማለት እዩ። ንምንታይ? ህገ መንግስቲ እኮ በብየ ግዜ እናተመሓሸ እኮ መፅዩ። ዋ ኩሎም ዓድታት እኮ ህገ መንግስቶም እንዳመሓሹ ፕሮግራሞም እንዳመሓሹ እዮም መፅዮም እኮ። ኣሜሪካ እንብላ ዘለና እኮ ዳርጋ እቲ ዲሞክራሲ ዝበሃል 190 ዓመት እዩ ገይሩ። 170 ከባቢ ድማ እቲ ሪፓብሊካን ገይሩ። እንዳወደቑ እንዳተስኡ እዮም መፅዮም። መጀመርያ እኮ ብዘይካ ሃፋትም ካሊእ ኣይመርፅን ነይሩ። ዳሕራይ ከምኡ እንዳበሉ እቲ ፈረንጂ ክመርፅ ተገይሩ። ድሕሪኡ ብ1920 ድማ ደቂ ኣንስትዮ ፈረንጂ ክመርፃ ተገይረን። ብ65 እኮ እዩ ፀሊም ኣሜሪካዊ ተፈቒዱሉ ክመርፅ። ብመስርሕ እዮም መፅዮም እኮ። ናይ እንግሊዝ ዲሞክራሲ ብ1215 ማግና ካርታ ተጀሚሩ ዳርጋ 800 ገለን ዓመት ፕሮሰስ መፅዩ። ሕዚ እንታይ ንምባል እዩ ኣነ ግድን ንሶም ክንዲ ዝወሰኖ ክንወስዶ ኣለና ማለት ኣይኮነን። ኮነ ኢልካ ህወሓት ፕሮግራማ ዲሞክራሲያዊ እዩ። እንዳተማዓረየ ዝኸይድ እዩ። ክማዕረ ዘለዎ እውን እዩ። ግን ህዝቢ ትግራይ እኮ ስኡ ኢሉ ኣይኮነን ህወሓት ኢሉ ሕዚ ውድበይ ጠፍአት የስብዶ ኣሎ። ንምንታይ እዩ? ኣብ ዝሓለፉ ከይድታት ዘስተማቐሮም ዘጠዓዓሞም ብዙሓት ነገራት ስለ ዘለዉ እዮም። ሕዚ ነባኽኖም ዘለና እወ ናይ ኣመራርሓ ውድቀት ኣጋጢምዋ ኣሎ፣ ኣጋጢሙና ኣሎ። ነዚ ክነስተኻኽል ክንቃለስ ኢና። ካልኦት ፓርትታት እውን ንሕና ኣነ ካልኦት ፓርትታት እውን በቃ ናብ ህዝቢ ወሪድና ሰሪሕና ኣነ ተወዳዲር ብደንብ ፅቡቕ ሰሪሕኩም ተወዳዲርኩም እንካብ ንህወሓት እናፃረፍካ ምንባር እየ ዝብል ዘለኹ ኣነ። ተወዳዲርኩም ተስዒርኩም እሰየው ኣነ ይቕበሎ፣ ካልኦት ይቕበልዎ፣ ኣጆኹም። ግን ኣብ ክንዲ ነንባዕልና እንዳ ማለት እቲ ሓደ ነቲ ሓደ ጉድለት የውፅእ፣ እቲ ሓደ ጉድለት ምትእርራም ትኽክል እዩ። ግን ህወሓት ንህዝቢ ትግራይ ስቕ ኢሉ ኣይኮነን። ህዝቢ ትግራይ ጀቤ ዓንቶ ገሊፅዎ እዩ። ሓቁ እዩ። ብመንፈስ ኢሉ። እወ፣ ናይ ህዝቢ ትግራይ መንፈስ እዩ ንሱ። ናይ ዝበዝሕ፣ ናይቲ ብዙሕ ህዝቢ ትግራይ መንፈስ እዩ። እዚ መንፈስ እዚ ሓቀኛ ተግባር ክኸውን ኣብ ውሽጢ ኣመራርሓ ኣጋጢሙና ዘሎ፣ ኣጋጢምዋ ዘሎ ህወሓት ኣመራርሓ ውድቀት ንሱ ክስተኻኸል ኣለዎ። ኦፍ ኮርስ ጀቤ ዓንቶ ገሊፅዎ እዩ። ከመይ ኣብቲ ቀደም ኣርባዕተ፣ ሕዚ ሓደ ግዜ እቲ ናይ ቅድሚ 77 ዝነበረ ጀቤ ጎረሮ ዝነበረ ኣኼባ እኮ 4 ወርሒ ኣኼባ ተኻይዱ። ድሕሪ እቲ ጉባኤ ድማ ካብ ሓምለ ስጋብ ታህሳስ ኣኼባ ተኻይዱ። ሎሚ ከምኡ ዝበለ ግዜ የብልናን። ከምኡ ሕዚ እንታይ እዩ? እንዳሰራሕና ንመዓረ፣ እንዳተመዓረና ንሰርሕ እዩ ሕዚ። ሕዚ ከምቲ ዝተባህለ ምጽኣት እዩ ናይ ህዝቢ ትግራይ። ንምንታይ? ልእላዊ ናይ ትግራይ መሬት ኣንቶ ኣነ ገሊጹሉ እዩ። ውርደት እዩ። በቢ ተኣሽምና እንዳኸድና ኢድ ንነስእ ኣለና። ቀደም ወለድና ሸዋ ንሰግድ ነርና ይብሉ ነይሮም፣ ዳሕራይ ከም ያታ መሲልዎም። ሕዚ ግን መሊስና ንሕና። ናይ ህዝቢ ትግራይ ሽግር ኣብዚ ዝኒኣና ኢና ክንፈትሖ ዘለና። ዋ፣ ኣነ ኣብ እስራኤል ነይረ እየ። ኣብቲ ፓርላማኦም ክብል ከለኹ እኮ በቃ መዓት እዩ ክፃረፉ፣ ውረድ እዮም ዝብሎ ናታንያሁ። እንታኡ ብወታደር ኣሎ፣ ፖሊስ ናይ ተኣሽሞ ኣለዉ፣ ተኣሲሮም ይወፁ እቶም ዝርብሹ። ንምንታይ እናተባእሱ? ፀላኢ መፅዩ ወይ ከዓ ከምዚኣ ክትበሃል ከላ ግን ሓደ ይኾኑ። ንሕና ንምንታይ ከምኡ ንኸውን ሕዚ? ኣብቲ ሕዚ ነቲ ኩነታት መደብ ኣለና። ኣነ ከምኡ ስለ ዘይብልና እንዳተጋደልና፣ እንዳሰራሕና፣ ንመዓራረ፣ እንዳተመዓራረና ንሰርሕ ማለት እዩ። ስለዚ እንታይ ማለት እዩ? ግዜ ደኣ የለን ይኾን እምበር፣ ሓደ ግዜ ንኢትዮጵያ፣ እንግሊዝ ንኢትዮጵያ 300 ሚልዮን ፓውንድ ሓገዝ ይህብዋ ነይሮም። ድሓር ኣቋሪጾሞ፣ ኣብ ሶማሌ ብዝነበረ ዘይዴሞክራሲያዊ ሶማሌ ክልል ሁማን ራይትስ ገለመለ ኢሎም። እንታኡ መጺኦም ምይይጥ ተኻይዱ፣ ኣነን ሽደን ነርና። ናይ ኤምባሲን ካቢኔ መጺኦም፣ ካብ ሶማሌ መጺኦም፣ ተማይጥና ወዲእና፣ ተረዳዲእና። ዳሕራይ ኮፍ ኢልና እንተለና፣ እዋ፣ እንታይ ኢኹም ትብሉና ዘለኹም? ንሕና እኮ እታ መረጻናስ መበል ራብዓይ ግዜ እያ። ሕዚ ራብዓይ ኢና መረጻ ኣካይድና ዘለና። ንስኹም ግን 800 ዓመትኩም ሎም ብቐዳማይ ኣኽቢርኩም፣ ኣኽቢሮም ነይሮም፣ ጸዊዖምና ነይሮም። ኣኽቢርኩም ናይ ማግና ካርታ፣ ናይ ዲሞክራሲያችን ጉዕዞ። ሕዚ ንኣና ኣብዘይ ሓጻር ግዜ ውሓጥዋ ትብሉናስ ንምንታይ ኢኹም? እቲ ናትኩም ጉዳይ ድማ ንሕና ኣዳፕት ኢና ንገብሮ እምበር ኣዶፕት ኣይንገብሮን። ስለዚ ናይ ባዕልትና ባህሊ ኣለና፣ ናይ ባዕልትና ኣነባብራ ኣለና፣ ናይ ባዕልትና ተኣሽመ ኣለና። ግን ንስኻትኩም ውሓጥዎ ኢኹም ትብሉና። ኣይትኽክልን ኢልናዮም። ዳሕራይ ኮፍ ኢልና ምስ ኣበልና ኢና ኣይትኽክልን ኢልናዮም። ሶማልያ ዝበተንኩማ ንስኻትኩም ኢኹም እዩ ዝብለኩም፣ ንሓምየኩም ኢሎሞ ኢልናዮም። ከመይ ኢሎም ነጊርናዮም። እቲ ናይ ባዕልኹም ክንደይ ዓመት ዘዕበኹሞ ዲሞክራሲ ንሶማልያ ብሓደ ግዜ ትሕጦ ገርኩማ፣ በቲንኩማ። ምኽንያቱ ምስ ናሃቶም ባህሊ ናሃቶም ካልቸር ኣይከደን። ሕዚ እዞም ከምዚ ዝበሉ ኣካይዳታት ዓንቀፍቀፍ ይፈጥሩልና እዮም ክብለኩም ደልየ ኣነ። ሕዚ ዝመፅ የምፃእ እንታይ ክብለኩም ደልየ፣ እዞም ከምዚ ዝበሉ እንታይ ክብል ደልየ ኣነማ፣ እዞም ከምዚ ዝበሉ ባህላዊ ኣካይዳታት ተመኩሮታት ሕዚ ኣነ እንታይ ድየ ኣብ ትግራይ 21 ዓመት ነይረ እየ። ምስ ገብሩ ካብ 75 ጀሚርና 18 ዓመት ብሓባር ሰሪሕና ኢና። ብጣዕሚ ተረዳዲእና ሰሪሕና፣ ብደንቢ ሰሪሕና። እንካብኡ እንታይ ክብል ደልየ ኣነ፣ ኣብቲ እዋን ንሱ ኮነ ኢልና ኣይኮንና ንጋገ ነይርና። ክንጋገ እንተለና ጽቡቕ ንሰርሕ ኣለና እዩ። ሕዚ እንታይ እዩ ናይ ተመክሮ ጉዳይ እውን ኣሎ ክብለኩም ደልየ። እቲ ናይ ህወሓት ሓደ ሽግር ኣለዋ ዝብል እውን እቲ ኩሉ ዝፍጸሙ ጌጋታት ናይ ኮነ ኢልካ ኣይኮነን። ሕዚ እውን በብየግዚኡ እንዳኣረመት እናተስተኻኸለት ክትቅጽል እያ። ንምንታይ 200 ዓመት ተቕመጥ እንደለዎን ንምንታይ 400 ዓመት ዘይትቕመጥ? ማንም ሰብ ኣይግድሸን። ክትቅመጥ እውን ትኽእል እያ እንተተመዓርያ። በቃ ክትቅመጥ ከለ እናተወዳደረት ምስ ተኣሽሙ እናተወዳደረት ብመረፃ ዲሞክራሲያዊ መረፃ ክህልዎ እናተወዳደረት ክትነብር እያ። ክትነብር ኢና ክንገብራ ንሕና። ንምንታይ ግን ዲሞክራቲክ ኮይና ምስ መሓዙት ውድባት ኣብቲ ዘካትዓ እናተኻትዐት ኣብቲ ዘደጋግፍ እናደገፈት ክትከድ እያ። ሕዚ ኣብዚ መዳይ እዚ ንምንታይ ኩላትና ኣብ ኣትኩርና ህወሓት እንድሕር በቲናያ ኣይትኽክልን እየ ዝብል ኣነ፣ ኣይትብተንን ድማ። ስለዚ ኣነ እንታይ ክብል ደልየ፣ ሓደ ኣብዚ ሕዚ እዋን ዓንተዎ ጸልማት ብሎ ምጽኣት እዩ ዝኒአ። መሬት ከም ክልል የለናን፣ ዓንተዎ ስለ ዝገለጾ ጀቤ ከም ክልል የለናን። ኩሎም ዝገልጽዎ ዝነበሩ ኣብ ትሕቲ ጸላእ ኣሎ ብሻዕብያ፣ ብኣምሓራ፣ ብካልኦት ዋላ ጸለምቲ ንሽሙ ኢና ኣቲናዮ ንብል ዘለና እምበር ኣብ ብጣዕሚ ከቢድ ኩነታት እዩ ዘሎ። ስለዚ ንቐደም እንዳተረማያጥና ኣብዚ ንፈር መቐመጢና ንቐደም እንዳማዕረና የለና እኮ ሕዚ ክንህሉ ክንገብር ኣለና። እዚኣ እያ እታ ዝብልዋ ዘሎ እቶም መቕረብቲ እውን ክንህሉ ክንገብር ኣለና። ክንህሉ እንተኾይና ድማ፣ እሺ፣ ክንህሉ እንተኾይና ድማ ከምታ ብካልኦት ዓዲ ዝገብርዋ ኣብ እሾ ኣልዒሎም በቲ ካልኦም እናተፈላለዩ ኣብታ ጉዳይ ናይ ሕዚ ህዝቢ ትግራይ ህፅፅቲ ነገር ዝነተ ግን ሓደ ንኹን። እንታይ ኣይትና በቲ ንምፃእ በቲ ንምፃእ ኩላትና ኣብቲ ሕዚ ኣጋጢሙና ዝኒሀ ፀገም ኩላትና ተኣሽሙ መን ኣጋጢምዎ ኣነ እቲ ኲናት ክተርፍ ነይሩ ኣይብልን ኣይብልን። ኮነ ኢሎም ተወዲቦም ተማዕሪቦም ዝመፁ እዮም። እቲ ንገድፎ እውን ክሰዱና ኣይምኽኣሉን። ንምንታይ? ስለ ዝብሎ ህዝቢ ትግራይ ብኩሉ መዳይ ስለ ዝበልፆም ማለት እዩ። ምክንያቱ ታሪክ ናህና ይብልዎ፣ እቲ ናህና ይብልዎ። ኩሎም ዓዲ ዝጠፍኡ እኮ፣ ኣብ ኩሉ ዓዲ ዝጠፍኡ እቶም ዝለዓሉ እኮ ክነፅንዖ ኣለና። ስቕ ኢሉ ብኡ ዝተርፍ ኣይነበረን። ግን ብኡ ብቑዕ ምድላው ዶ ተገይሩ? ናይ ኣመራርሓ ሽግር ነይርዎ፣ ነይሩና። ግን ድማ እቲ ዳሕራይ ዝመፀ ኩነታት ከዓ ሳላ ህዝቢ ትግራይን ኣብቲ እዋን ንሱ እቲ ውድብ ከም ውድብ መጠን ሰሪሑ እዩ። ተኣሸው ኢለ ኣይኮነ ተበቲኑ ኣይተረፈን። ሳላ ህዝቢ ትግራይ፣ ሳላ ተጋደልቲ ትግራይ፣ ነባር ተጋዳላይ ትግራይ በብዝነበሮም መፂኣት እዩ። ስለዚ እዚ ከምዚ ዓይነት ኩነታት ኣብዚ ሕዚ እዋን እውን ዝነተው ኩነታት እንታይ ኢና ንገብር ዘለና? ኣፈላላይና ከም ኣፈላላይና፣ ኣፈላላይን ክትዕን ፅቡቕ እዩ። ግን ኣብቲ ብሄራዊ ረብሓ ክበሃል ከሎ ሕዚ ትግራይ ክትህሉ ንግበራ። ከምዚ ህበይ መቐመጢ እየ ግበሩለይ ትብል ክትህሉ ንግበራ። ኣብዚ የላ ትግራይ ስእልና ክንበኣስ ንውዕል ክትህሉ ንግበራ። እዚ ግን ፀላእትና ናይ ባዕልትና ስንፍናን ፀላእትናን እዮም። ሕዚ እውን ከይንምለስ እዮም ዝቃለሱ ዘለዉ። ከይንምለስ በብታሽሙ እንዳለኣኹ ከይንምለስ ሓደ ከይንኸውን እዮም ዝገብሩ ዘለዉ። ትግራይ ሓደ እንተኾይኖም ተመሊሶም ናብ ሓድነት ተመፂኦም የለናን እዮም ዝብሉ እቶም ስልጣን ዘለዉ። ንኻልኦት ኣቕሓ የብልዎምን። ስለዚ ኣብዛ መዳይ እዚኣ ንሕበር፣ ኣፈላላይና ከም ኣፈላላይና፣ ታብኡ ዝተረፈ ናይ ህወሓት ከም ውድብ መጠን ንስኻትኩም እውን ካልኦት ዘለኹም እውን ከም ውድብ መጠን ተኸባቢርና ዲሞክራሲያዊ ዝኾነ ኣካይዳታት ክህልወና፣ እትን ካብ ባህልን ካብ ታሽሙ ዝመፀ ፀገማት እንዳስተኻኸልና ንጓዓዝ። ትግራይ ናብ ዝለዓለ ብራኸ ክንወስዳ ኣለና፣ ክንወስዳ ኢና እውን። የቐንየለይ። መጀመርያ እቶም መቕረብቲ ከመስግን ይደሊ። ካብ ትንሳኤ ስርዓት ቃንጫ ሓቂ ፓርቲ እየ መፅአ፣ ወኪል እየ መፅአ እኒኹ። ኸዚ እቲ ዓብዪ ሓደጋ ኣጋጢምዎ እኒኦ ህዝቢ ትግራይ ኢለ ልኣምነሉ ፓርተይ እውን እቲ ናይ ሓድነት ሽግር እዩ። እዚ ሓድነት ሽግር እዚ ብቲ ናይ ፖለቲካ ብልሽውነት ሃም ንመፀ ይርዳእ። ስለዚ ኣብዚ ሓድነት እዚ ግን ሓመይ ጌርና ኢና ንፈትሖ ልብል ኣብቲ ፅንዓታት ዝቐረበ ነገር የለን። ሓድነት ሽግር ኣለና፣ ሓድነት ሽግር ኣለና፣ ሽግር ይፍጠር ኣሎ ኢና ንብል ኣለና እምበይ ኣብቲ መፍትሑ እንታይ ይኹን ልብል ግን ተቐመጠ ነገር የለን። ኣብዚ ግን እንዳም ቅድም ኢሉ ክሕሰበሉ ዝግባእ ነበረ። ስለዚ ሓድነት እዚ እዩ። ሓድነት ለይብሉ ህዝቢ ቁም ነገር ክሰርሕ ኣይኽእል፣ ክነብር እውን ኣይኽእል። ሓድነት ሃመይ ይምፃእ ልብል ግን ዝተፈላለዩ ኣረኣእያታት ኣለዉ። እቲ ሓደ ኣረኣእያ እቲ ኣሃዳዊ ኣረኣእያ እዩ። በቃ ንኣብነት ብኢትዮጵያ እንተኸይድኻስ ካብ ኢትዮጵያውነት ወፃኢ ኣምሓራይ ኣይትበል፣ ትግራዋይ ኣይትበል፣ ኦሮሞ ኣይትበል ወዘተ። ኣብ ትግራይ እንተመፂኻ እውን ብተመሳሳሊ ሃሙ ካብ ትግራዋይነት ወፃኢ ራያ ኣይትበል፣ ወልቃይት ኣይትበል፣ እንደርታ ኣይትበል፣ ወጀራት ኣይትበል ወዘተ። ብቲ ሓደ ኣተሓሳስባ እንደገና ምንም ፀገም የብሉን። ካብ ግለሰብ ጀሚሩስ ሰብ ብስሙ ክፅዋዕ ኣለዎ። ካብ ግለሰብ ጀሚሩስ ሃም ግለሰብ ክኽበር እኒኦ። ካብ ቀፂሉ ሃም ማሕበረሰብ ክኽበር እኒኦ። ቀፂሉ ሃም ሃገር ክኽበር እኒኦ። ስለዚ ኣከባቢያዊ ነፃነት የድሊ እዩ። ናይ ዜጋታት ነፃነት የድሊ እዩ። ካብኡ እዩ ሓድነት ልመፅእ፣ ንባዕልኻ ኢልካ ተኸባቢርካ ልብል። ኣነ እዚ ኣምን። ስለዚ ኣብዚ ዓብዪ ጎደሎ እኒኦ። ሰዓት እዚኣ እውን ህዝብታት ቅረታት ፈጢሮም ነንኣከባቢኦም ኸዚ ኣከባቢያዊ ነፃነት ይሓቱ ኣለዉ። እዚ ክሕሰበሉ እነዎ፣ ኣብቲ ፅንዓት ዘይቀረበ እዩ። እዚ ክሕሰበሉ እነዎ ካብ ልብል ኸዚ ፌደራላዊት ዲሞክራሲያዊት ኢትዮጵያ ትፍጠር እኒዋ፣ ፌደራላዊት ዲሞክራሲያዊት ትግራይ እውን ትፍጠር እኒዋ። ኩልና ንኽበረላ፣ ኩልና ንውስነላ፣ ኩልና ንመክረላ፣ ኩልና ንውከለላ፣ ኩልና ንርብሐላ ትግራይ ትፍጠር እኒዋ። ድሕሪኡ ሽዑ ንባዕልና ኢልና ኢልና ኩልና ንከባበር ንፈትያ እታ ትግራይ ልብል ሓሳብ ክውሰደልና እኒኦ ሃም ፖለቲካ ፓርቲ ትንሳኤ ስርዓት ቃንጫ ሓቂ እዩ። ካሱ እዚ ናይ ፀጥታ ሓይሊ ምምሕዳራት፣ መንግስታዊ ምምሕዳራት ብምሉኦም ተባላሽዮም እዮም፣ ፈሪሶም እዮም። ህዝቢ ብለይ መንግስቲ እዩ እኒኦ። ስርዓት ኣልበኝነት እዩ ነጊሱ፣ ተገሊፁ እዩ ኩሉ። መን እዩ ግን ከምኡ ገይርዎም? ሃመይ ከ እሞ ይፈታሕ ዝብል ግን ብዙሕ ኣነ ይረኽሉ። ኣነ ግን ኣብዚኣ ልዚ ኩሉ ሽግር ኣውፂሑና እኒኦ እቲ ናይ ኣመራርሓ ህወሓት እዩ። ካብ ካብኡ ቀፂሉ ብዛሕ ሕዚ ሰዓት እኒኦ እቲ ናይ ፀጥታ ሓይሊ እዩ። መንግስቲ ማለት ናይ መንግስቲ ሓይልታት ዝበሃሉ ኣለዉ ፍሉጣት። ሓደ እቲ ናይ ፀጥታ ሓይሊ እዩ፣ ካብኡ እቲ ፖለቲካ ሓይሊ እዩ፣ ሳልሳይ እቲ ቤት ፍርዲ እዩ፣ ፍትሒ እዩ። እዚኦም ለይሓዘ መንግስትስ መንግስቲ ክኾን ኣይኽእል እዩ። ስኒ ለይብሉ ከልቢ እዩ። እቲ ናይ ፀጥታ ሓይሊ ግን ባዕሉ ልዕሊ እቲ መንግስቲ ዝኾነ ፀጥታ ሓይሊ እዩ እኒአና። እዚኣ እዚኣ ትሾም፣ እዚኣ እዚኣ ኣይትሾምን፣ እዚአን እዚአን ክግበር ኣለወን፣ እዚአን እዚአን ክግበር ኣይብለንን እናበለ እናፈራርሐ ልውዕል ፀጥታ ሓይሊ እዩ እኒአና። ካብ ላዕሊ ጀሚረ እየ ዝብለሉ። ባዕሉ ልዕሊ ህዝብን ልዕሊ መንግስትን ዝገበረ እዩ። ልዕሊ መንግስቲ እንድሕር ኮይኑ ድማ እቲ መንግስቲ ምንም ትርጉም የብሉን። ስለዚ እቲ ፌለር ኣብዚ እዩ እኒኦ። ማእኸል ሰፋሪ ይመስል። ሓደ ግዜ ኣነ ኒውትራል እየ፣ መንጎኛ እየ ይብል፣ ግን ድማ እቶም ልህቦም ውሳነታት ልዕሊ እቲ መንግስቲ ኮይኖም ፈር መበል ስኢኖም ኣለዉ ኢለ ይኣምን። ስለዚ ኣብዚ ዝተባሃለ ነገር የለ፣ ክስተኻኸል ኣለዎ፣ ዝምልከቶም ኣካላት ክሰምዑና ኣለዎም ዝብል ሓሳብ እኒኦ። ካብኡ ባዕሉ እቲ ፀጥታ ሓይሊ እውን ባቲ ግዝያዊ ምምሕዳር እውን ከምቲ ዝተባሃለ ድኽመት ኣለዎ። እሺ፣ ኣብቲ ኣስጋኢ ዝኾነ ቦታ እንዳም ክምስገኑ ዝግብኦ ሰባት ጥይት ላተስሓቱ ዝሰርሑ እኒኦም። ጥይት ላተስሓቱ ኣብቲ ኣስጋኢ ለይ ቦታ፣ ኣብቲ ኣስጋኢ ለይኾነ ቦታ ወረድ ንምስራሕ ከ እንታይ ሽግር እኒኦ? ክስራሕ ይከኣለን። ኣብዚ ባዕሉ እውን ኮሚትመንት ድዩ፣ ናይ ዓቕሚ ድዩ፣ በቃ እቲ ህዝቢ ልሓቶ ኣሎ ናይ ስርዓት ለውጢ ከተናግድ ክመርሕ ኣይከኣለን። ከምቲ ዝተባሃለ ስቕ ኢሉ ጠቕላላ ኤክስተርናላይዝ እውን ክገብሮ የብሉን ዝብል እኒአኒ። በተለይ እቲ ፀጥታ ሓይሊ ግን እንታይ እዩ፣ መፈንቅለ መንግስቲ ድዩ እኒኦ ወይ የፍልጠና፣ እሱ ይምርሖዮ። ወይ እንድሕላም ፀጥታ ሓይሊ ኮይኑ ትሕቲ መንግስቲ ይተኣዘዝ ይምራሕ። ልዕሊ ውድባት ግን ከምቲ ዝተባሃለ ህልውና ህዝቢ ትግራይ ክቕድም ኣለዎ። እቲ ናይ ፀጥታ ሓይሊ እውን ህልውና ህዝቢ ትግራይ ከቐድም ኣለዎ። ምስ ህዝቢ ክውግን ኣለዎ ዝብል ሓሳብ ከቕርብ ደልየ። ኦሪ ኣስገዶም ካብ ዓሲምባ ዲሞክራሲያዊ ፓርቲ። መቕረብቲ ያው ብጣዕሚ ጽቡቕ ኢኹም ኣቕሪብኩም፣ የቐንየልና። ኣብቲ ባይታ ዘሎ ጸገም ኣቕሪብኩም ኣለኹም። ኣብዚ ብዙሓት መድረኻት ተሳቲፈ ኣለኹ። እቲ ከምዚ ዓይነት ናይ ዘተ መድረኻት ምህላው ብጣዕሚ ጽቡቕ እዩ። ግን ተዛቲና ተዛቲና መፍትሒ ኣይነምጽእን ስለ ዘለና፣ ሓደ ከም ሕቶን ርእይቶን ዘለኒ፣ ሕዚ ኣብ ናይ ህልውና ሓደጋ ኣለና ኢልና። ትኽክል። ንሕና እውን ንብሎ ዘለና ኣብ ናይ ህልውና ሓደጋ ኣለና። ሰራዊት ሻዕብያ ህዝብና የጸንቶ ኣሎ፣ ፋኖ ሕዚ እውን የጸንቶ ኣሎ። 40 ፐርሰንት መሬትና ኣብ ትሕቲ ጸላኢ ዘሎ። እዙይ ክንምልስ ኣይከኣልናን። ስጋብ ሕዚ 2 ዓመት ሙሉ ኣብ ሱዳን ሓዊሱ ልዕሊ 1 ሚልዮን ተመዛባሊ ኣለና ኣብ ውሽጢ ትግራይ። ኣብ ብዙሕ ችግር እዮም ዘሎ ሕዚ ንሳቶም። ንሳቶም እውን ክንምልስ ኣይከኣልናን። ስለዚ እቲ ኣብ ህልውና ሓደጋ ኣለና ንብለሉ ዘለና ጸገም ከመይ ጌርና ኢና ንፈትሖ ዝብል ኣብ ሓደጋ ኣለና ካብ ዝብል ወጻኢ ክሳብ ሕዚ ኣነ ኣይረኣኹን። ስለዚ ኣብዚ ዶ ትኹረት ክንገብር ኣይግባእን? ንስኻትኩም እውን ክተቕርቡ ተለኹም ኣብዚ መፍትሒ ክተቕምጡ ዶ ይግባእኩምን? ማለት ኩሉ ግዜ ንዛተ እሞ ስለ ንብትኖ እየ። ስለዚ ካብዚ ህልውና ሓደጋ እዙይ ክንወፅእ እንታይ ኢና ክንገብር ዘለና? ሕዚ ኤክስተርናላይዝ ኣይትግበሩ ትብሉና ነይርኩም። ጽቡቕ። ግን ንውድብ ዓሲምባ ዝተዋሃብ ሓላፍነትን ንግዝያዊ ምምሕዳር ካብኡ ከዓ ንህወሓት ዝተዋሃብ ሓላፍነት ሓደ ኣይኮነን። ናይ ሰማይን ናይ መሬትን እዩ። ግዝያዊ ምምሕዳር እቶም ዘለዉ ጸገማት ንክፈትሕ መንግስቲ ኮይኑ ክመርሐና ሓላፍነት ዝተዋሃቦ ኣካል እዩ። ሓላፍነት ብህዝቢ ዝተዋሃቦን ዘይተዋሃብናን ብማዕረ ክንረአ ይግባእን። ክንቃለስ ኣለና፣ ክንሰርሕ ኣለና፣ ንቃለስ ኣለና፣ ንቐጻሊ እውን ክንሰርሕ ኢና። ግን ኩሉ ነናይ ባዕሉ በታ ዝተውሃቦ ስልጣንን ሓላፍነትን መሰረት ክወስድ ክኽእል ኣለዎ። እዙይ እውን ብግልፂ ንስኻትኩም ክተቕርብዎ ኣለኩም። ስለዚ ንሕና ግዝያዊ ምምሕዳር ደኺሙ እዩ። ስለዚ ደኺሙ ስለ ዝኾነ መፍትሒ ነምፅእ ኢልና ብዙሕ ግዜ መግለፅታት ነውፅእ ኣለና። እቲ መፍትሒ እውን ደሓር ከቕርቦ እየ። እዙይ እቲ ዓብዪ ክፍታሕ ዝግብኦ ማለት እዩ። ከምዙይ ንስራሕ ጥራሕ ንብል ኣለና እምበር ናብ ተግባር ኣይንኣትን ስለ ዘለና ናብ ተግባር ክንኣቱስ እንታይ ኢና ክንሰርሕ ዘለና ዝብል እዙይ ብንፁር ካባኻትኩም ክቀርብ ኣለዎ። እቲ ገዛ እውን መንፈስ ሒዙ ክኸድ ኣለዎ። እቲ ካልኣይ ቤት ምኽሪ ብዝምልከት ማለት እዩ። እዚ ቤት ምኽሪ ናይ ክልል ቤት ምኽሪ ፈሪሱ እዩ፣ ክፈርስ ኣይነበሮን፣ ጣየሽ ኣለዎ ኢልና ብዙሕ ግዜ ውድባት ሓሳብ ነቕርብ ኣለና። ቤት ምኽሪ እንተዝህልወና ዓብዪ ረብሓ ንትግራይ ዓብዪ ግብኣት ነይሩ። ግን ቤት ምኽሪ ስለ ዘይብልና ሕዚ እቲ ግዝያዊ ምምሕዳር እውን ስርሑ ብኣግባቡ ክሰርሕ ይፅገም ኣሎ። ስለዚ እቲ ቤት ምኽሪ እውንስ ናይ ክልል የለን ይጣየሽ ኢና ንብል ዘለና። ተን ናይ ወረዳታት ዘለዋ ናይ ጣብያ ትብልወን ዘለኹም ከዓ ናይ መን እየን ብንፁር ይፈለጣ። ሕዚ ዶክተር ሙላታ ዘቐመጦ ናይ መንግስቲ እየን፣ ናይ መንግስቲ መሓውር እዩ ዝብል ዝመፀ ኣሎ። በቲ ዳህሳስ ብመንግስቲ እየን ክመሓደራ ዘለወን ዝብል ዝመፀ ኣሎ። ሕዚ ይፍረስ ዝብል ሓሳብ እውን ይሰምዕ ኣለኹ። ይፍረስ ዝብል እኳስ ንሕና ኣይንቕበሎን። እቲ ዝፈረሰ እኳ ብጣዕሚ ትኽክል ኣይኮነን፣ ብዛ ኣግባብ ፈሪሱ ኣሎ። ስለዚ ህወሓት ቤት ፅሕፈት እውን እዘን ናይ ወረዳን ናይ ጣብያን ቤት ምኽሪ ናተይ እዩ ኢሉ ብታ ቤት ፅሕፈት ሽም እዩ ብዙሕ ግዜ መግለፅታት ዘውፅእ እንተሪኢኹም፣ ናይ ወረዳ ዋላ ናይ ወረዳ እንተሪኢኹም። ስለዚ ተነፂሩ ናይ መን ምዃኑ እንድሕር ዘይተፈለጠ መፍትሒ ክመፅእ ኢልና ኣይንሓስብን። በሰራርሓ፣ ብቲ ሕጋዊ ኣሰራርሓ ንመን እየን፣ ንመን እዩ ዝምልከት? ናይ ወረዳ ቤት ምኽሪ፣ ናይ ጣብያ ቤት ምኽሪ፣ እዚአን እውን ክንፀራ ኣለወን ከም ሕቶ እየ ዘቕርበን ዘለኹ። ካብኡ ንሕና ከም መፍትሒ ዘቐመጥናየን እንታይ እየን? ከም ውድብ ሓደ እቲ ግዝያዊ ምምሕዳር ደኺሙ ስለ ዝኾነ ክመርሐና እውን ስለ ዘይከኣለ ሪፎርም ይገበር ኢልና ኢና። ሪፎርም ተገይሩ ኩለን ውድባት ዘካተተ ግዝያዊ ምምሕዳር ይጣየሽ፣ ካልኦት እውን ምሁራት ይካተቱ። ሓደ ዓብዪ መፍትሒ ክኸውን ዝኽእል እዚ እዩ። ብኣግባቡ ክመርሐና ዝኽእል ጠንካራ ዝኾነ ግዝያዊ ምምሕዳር ስለ ዘይብልና ኢና ናብዚ ኩሉ ንኣቲ ዘለና። ስለዚ ግዝያዊ ምምሕዳር ሪፎርም ይገበር። ካብኡ እቲ ክልላዊ ቤት ምኽሪ እውን ግዝያዊ ንበሎ ካልእ ንበሎ ይጣየሽ ኢልና ኢና። ካብኡ ቀፂሉ እውን እቲ ኣብ ትግራይ ዘሎ ሕዚ ናይ ፀጥታ ችግር ንኽቕረፍ ኩልና ክንሰርሕ ኣለና። ምናልባት እቲ ቅድም ዝተጠቐሰ ናይ ፖሊስ ዘይምስልጣን፣ እቲ ካሊእ ካሊእ ፀገም ከም ዘሎ ኮይኑ ግን ሕብረተሰብ ግን በዓል ዋና ፀጥታ ኣይገበርናዮን። እቲ ዓባይ ፀገም እዚኣ ኣነ ኣብ ፀጥታ እውን ተወሰነ ግዜ ሰሪሐ ስለ ዝነበርኩ፣ እቲ ተመክሮ ቅድሚ ሕዚ እቲ ናይ ትግራይ ፅቡቕ ነይሩ፣ እቲ ናይ ፀጥታ ኩነታት ፅቡቕ ነይሩ ንብለሉ ሕብረተሰብ በዓል ዋና ፀጥታ ስለ ዝገበርናዮ እዩ። ሕዚ ግን ሕብረተሰብ በዓል ዋና ፀጥታ ኣይኮነን። ብስልጠና ክሕገዝ ኣለዎ፣ ብካሊእ ነገር ገለ ዝብል ትኽክል እዩ። ግን ብዋናነት እቲ ናይ ፀጥታ ሓይሊ፣ እቲ ናይ ፖሊስ ሓይሊ ንበይኑ ክቆፃፀሮ ወይ ከዓ ንበይኑ ከስተኻኽሎ ስለ ዘይኽእል፣ ምስቲ ዝበፅሐና ፀገም እውን ብዙሓት ፀገማት ስለ ዘለዉ፣ እዚኣ ትኹረት ተዋሂብዋ ሕብረተሰብ በዓል ዋና ፀጥታ ክንገብር ኣለና ዝብል ሓሳብ እዩ ዘለኒ። ኣብ መጨረሻ እቲ ናይ ፕሪቶርያ ውዕሊ ንኽፍፀም ኩልና ኣብኡ ኣይንዓስልን ዘለና። ኩልናስ ሓድነትና ኣጠናኺርና፣ እቲ ቅድም ጆቤ ዝበልካዮ ሓድነትና ኣጠናኺርና ኣብቲ ሕሉፍ እቲ ዝገጠመና ከቢድ ኲናት ቀልቢስናዮ ኢና። የስ፣ ሕዚ ግን ሓድነትና ብጣዕሚ ተመናሚኑ ስለ ዘሎ ኣብቲ ናይ ፕሪቶርያ ውዕሊ ኣብ ምፍፃም እውን ኩልና ሓደ ኣይኮናን። ኣብቲ ኢሮብ፣ ኣብ ጉለመኻዳ፣ ዛላምበሳ፣ እገላ፣ ኣብ ካልኦት ከባብታት ሕዚ እውን ሻዕብያ ንህዝብና እናፀነቶ ሱቕ ኢልና ኢና እኮ ንሪኦ። ኣብ ምዕራብ ትግራይ ፋኖ ክንደይ እናቐተለ ካብኡ ሰባት እናባረረ ሱቕ ኢልና ንርኢ። ወገንና ኣይኮነን ድዩ? ወገንና እኮ እዩ። ስለዚ ሓደ ክፋልና ለሚሱ እዩ ዘሎ። ስለዚ እዚ እንድሕር ዘየስተኻኺልና እዚ ቃንዛ እዙይ ዘይስምዐና እንተኾይኑ፣ ኣብዚ ዘለዉ ተፈናቐልትና በብመዓልቱ ዝበፅሖም ዘሎ ፀገም ከም ፀገምና ጌርና ርኢና መፍትሒ እንድሕር ዘየቕሚጥና፣ ሕዚ እውን ካብ ዕንክሊል ኣይንወፅእን። ስለዚ ካብ ዕንክሊል ክንወፅእ እንተኾይንና፣ እቲ ናይ ህልውና ሓደጋ ዝበልናዮ ናይ ማን ኩልና ሓድነትና ኣጠናኺርና ክንፈትሖ ኣለና ዝብል ሓሳብ እዩ ዘለኒ። የቐንየለይ። ፌደራሊስትስ ወይ ኣፍቃርያነ ኢትዮጵያ፣ ኢትዮጵያ እያ ዓድና ክትብሉን ናብ ኢትዮጵያ ክትመልሱ ትግራይ በይና ጠጠው ክትብል ከም ዘይትኽእል ብዘምስል መንገዲ ፌደራል ኢትዮጵያ ከዕሪ ወይ ኣብኡ ሃፍቲ ኣለና ወይ ኣብኡ ሰብ ኣለና ዝተፈላለዩ መሽሞን መንጢ ቃላት እናተጠቐምካ ኣዝ ኢፍ ሕጊ ከም ዘይብሉ ኣብ ኢትዮጵያ ሃፍቲ ክህሊ ይኽእል ወሎ ስርዓት እኮ ኣሎ ናይ ሃፍቲ ክፍፍል ዝግበረሉ መንገዲ። ሰብ ኣለና ወሎ ሰብና ንእክበሉ መንገዲ ከመይ ይኹን እዩ እኮ ክውጋዕ ዝግብኦ። ሰብ ኣለና ሃፍቲ ኣለና እሞ እንታይ ንግበር? ሕዚ እውን ናብቲ ከረጢት እቲ ክነማዕዲ ኣለና። ሕዚ እውን ከም ብሄር ተጠቕሊልና ኣእዊና ናብ ዘይንስምዐሉ መድረኽ፣ ናብ ናይ ኢትዮጵያ መድረኽ ክንከድ ድዩ ዝስበኽ ኣሎ? ናትኩም ወለዶ ኣየድሐንኩም፣ ደቅና ኣየድሐንኩም። ብናትኩም ኣተሓሳስባን ብናትኩም ፖለቲካዊ ፍልስፍናን ዓዲ ጠፊኣ ኢና እኮ ንብል ዘለና። ሎሚ ኣብቲ መድረኽ እሶ ክህሊ ዝግብኦ ብዙሕ ምሁር ኣሎ እኮ እዚ። ብጣዕሚ ብዙሕ ምሁር ኣሎ። ረብሓ ብሄረ ትግራይ ክንፅር ዝኽእል ብኣግባቡ። ኣንፈት ወሃብቲ ንስኻትኩም፣ መኸርቲ ንስኻትኩም፣ ኮረይቲ ንስኻትኩም፣ ናይ ፍልጠት ሶርስ ንስኻትኩም። ኣብ ሓደ ወለዶ ጥራሕ ተጠቕሊላ ከይዳ ከይዳ ዘዝወለድናዮም ንዓረር ናብ ዝገብር ስርዓት ኣቲና ሕዚ እውን ብኡ ክንቅፅል ንንገር ኣለና ማለት እዩ። ረብሓ ትግራይ ኣይተልዓለን ኣይተነፀረን፣ ንዕኡ ዝኸውን መስርሕ እውን ኣይሰማዕናን ኣይተቐመጠን። ኣብዚ ናይ ሎማዓንቲ ውዕሎ በቲ ካልእ መዳይ ኣሕዋተይ በዚን በዚን ቃንጪ እንደርታ ዝበሃል ነይሩ። እንደርታ እኮ እዩ ትግራይ። መን ድዩ ትግራይ? እንደርታ ዘይብሉ ትግራይ ኣሎ። ናይ መን ኣልበልካኒ ናይ ቃንጪ ስርዓት፣ ናይ ወጀራት፣ ወጀራት ዘይብሉ ትግራይ ኣሎ ድዩ? መን ድዩ ትግራይ ክኸውን? ስርዓት ህወሓት ስለ ዝበደለካ ንስርዓት ህወሓት ክትግልብጥ ክትድርቢ ትቃለስ እምበር ትግራውነት ዲኻ ትፈታተኖ? ትግራይ ዲኻ ተፍርስ? ኣብ ዝፈረሰት ትግራይ ዝህሊ እንደርታ የለ፣ ኣብ ዝፈረሰት ትግራይ ዝህሊ ካሊእ ዓዲ የለን። ናብዚ ኩሉ ሕቱኽቱኽ ዘእተየና፣ መንነትና ክንምንጠል ዝገበረና፣ ብሄራዊ ሕስረት ዘምፀልና ህወሓት ዝበሃል ድሩዕ ተሎ ንዑ ኢደ ኢድካ ኢልና ንደርብዮ ስርዓት። ዓድና ነድሕን፣ ትግራይ ነድሕን። እቲ ሓላፍነት እዚ ድማ ናትካ ናተይ ናይ ማንም ኣይኮነን፣ ንማንም ኢና ክንህቦ ኣይንኽእልን። ተኻሲስና ካሲስና ነምፅኦ የለን። ዝሓለፈ ወለዶ ናይ ባዕሉ ድኽመት ናይ ባዕሉ ጥንካረ ይህልዎ። ኣብኡ እውን ኣይኮነን ትወግዒ። ስለምንታይ ትግራይ ኣብ ሕቶ ነእትዎ? ኣብ ናይ ህልውና ሓደጋ ኣለና። እወ፣ ብሰንኪ መን? ብሄር ኢና። ጀቤ ሓደ ከመስግኖ ዝደሊ ኣማራፂ ሓሳብ ውድብ ናፅነት ኣምፂኦ ኣሎ ኢሉ ኣልዒሉ ኣሎ። ታንኪዩ፣ ከም ኣማራፂ ሪኮግናይዝ ምግባርካ። ሓደ ነገር ግን ኣሎ። ብሄርን ስቴትን ተፈላልዮም እውን ዲፋይን ክግበሩ ተፈቲኖም። ትኽክል። ብሄር ናይ ባዕሉ መለክዕታት ኣለዎ። ናይ ሓባር ታሪክ፣ ናይ ሓባር ባህሊ፣ መንነት ቀፃሊ ክኸውን ዝግብኦ መንነት ኣሎ። መንነት ዝበሃል ኣሎ። መንነት ብሄረ ትግራይ ብሄር እዩ። ብሄር ድማ ስቴት ይደሊ። ስቴት ህዝቢ ኣለዎ፣ መሬት ኣለዎ፣ ልኡላውነት ኣለዎ። እዚ ዘኽብር መንግስቲ የድልዮ። ሎሚ መንግስቲ ስለ ዝሰኣና ኢና ኣብ ናይ ህልውና ሓደጋ ዘለና። መንግስቲ ንትከል። እዚኣ ደፊሩ ክብል ዝኽእል፣ ክቃለስ ዝኽእል ወለዶ እንተዘይብልና ንፈርስ። እዚ እቲ ሓደጋ። ቤት ምኽሪ ንምምፃእ 2 ዓመት ዝወስዶ ሓይሊ ህወሓት ኣብ ክልተ ይገማዕ ኣብ ሰለስተ ብዘየገድስ ንዑ ድሌት እዩ። ውድቀት ዝመርሕ ዘሎ ሓይሊ እኮ እዩ ናይ ህወሓት ሓይሊ። ትግራይ ኣብ ሰለስተ ኣብ ኣርባዕተ ከፋፊሉ፣ በቲ ብወታደራት፣ በቲ ብግዝያዊን ገለመለን ኢሉ ባዕሉ ተኸፋፊሉ ተቆራሪሱ እቲ ሓይሊ ባዕሉ። ከፋፊልዋ ኣሎ፣ ኣርባዕተ ሰለስተ ትግራይ። መን ኢኻ ዝብሎ ዘይብሉ ግዜያዊ ምምሕዳር ኣለና። ናበይ ይወስደና ከም ዘሎ ዘይንፈልጦ። ንተኣከብ ተጋሩ፣ ብፍላይ ነዚ ወለዶ ድማ ክብሎ ዝደልሲ፣ ተሓላፍነት ናትና እዩ። ንውፃእ፣ ንሰለፍ፣ ንዓምፅ፣ ነባርሮም። ድርዕቶ ህወሓት ዝበሃል ንውቅዓዮ። ኣይናትናን፣ ኣይመንነትናን። መንፈስ ይበሃል ነይሩ ዓንቶ። ካብ መንፈስ ይምሓረና ክብሉ ወለዲ ንፈልጥ። ዝጭበጥ ዝድህሰስ መሪፅና ስልጣን ንህቦ፣ እንተዘይሞቺና መሪፅ ጎቲትና ነውርዶ ፓርቲ እዩ ዘድልየና። መንፈስ ኣይኮነን ዘድልዮ ህዝቢ ትግራይ። ሓሳብ ዘለዎ ዝጭበጥ ውድብ ዘድልየና። ታሪክ ከዓ ናይ ውልቀ ሰባት ክኾነ ይኽእል። ናይ ህወሓት ታሪክ፣ ናይ 17 ዓመት ታሪክ ይሕመቕ ይፀብቕ። ቅድሚኡ ቀዳማይ ወያነ ኣሎ። ቀዳማይ ወያነ ከም ድሌተይ ገይረ ከም ዝጥቀመሉ፣ ናይ 17 ዓመት ታሪክ እውን ከም ድሌተይ ክጥቀመሉ መሰል ኣለኒ። ናይ ዮሃንስ ናይ ኣሉላ ከም ድላይና ጌርና ከም እንጥቀመሉ፣ ከም እንመራመረሉ፣ ናይ ህወሓት ናይ 17 ዓመት ታሪክ እውን ክንመራመረሉ ክንጥቀመሉ መሰል ኣለና። ከም ወለዶ፣ ናይ ኩሉ ወለዶ። መንፈሲ ገለ እናበልካ ዘይንካእ ጌርካ ዓዲ ጠፊኣ ተመሊስና ሕዚ ብላዕልን ብታሕትን ትግራውነት ናብ ሕቶ ዘእቲ ኸይዲ ንኸይድ ኣለና። ኣብዚ ጥንቃቐ ክንገብር ይግባእ። ክንጥንቀቕ ይግባእ። ናይ ኢትዮጵያ ፌደራላዊ ስርዓት ይመስረት፣ ዝምልከቶም ይግበርዎ። ንተጋሩ ግን ንናይ ኢትዮጵያ ፌደራላዊ ስርዓት ምምችቻው ክብል ትግራይ ክኸፍሎ ዝግባእ ቅንጣብ ትኣክል መስዋእቲ ድሕሪ ሕዚ ክትህለ ይብላን እዩ። እናኸፈልና መፂና ኢና። ብሰንኪ ስርዓት ህወሓት እናተኸፈለ መፂኡ እዩ። ዓቕምታት ተሓሺሾም እዮም። ደርጊ ዝደርበየ ሰራዊት ትግራይ ዘፍረሶ ህወሓት እዩ። ድህንነት ትግራይ ዘፍረሰ ህወሓት እዩ ናይ ኢትዮጵያ ስርዓት ክተክል። ኣብ ኢትዮጵያ ቁንፃል ማይኖሪቲ ገይሩ ዘቐመጠና ህወሓት እዩ ብስርዓቱ። ማዕረ ምስ መንድኾን መንድኾን እዩ ዘቐመጦ ንህዝቢ ትግራይ። ስለዚ ብሄራዊ ረብሓ ኣሎ። ብሄራዊ ረብሕኡ ክሕሊ፣ ህልውንኡ ከቐፅል፣ ከም ብሄር ጎይታ ነብሱ ክኸውንን ኣብ መድረኽ ኢትዮጵያ ዘይኮነ መድረኽ ዓለም ተወዳዳራይ ዝኾነ ብሄር ክኸውን ናይ ባዕሉ ስርዓት ክህልዎ ይግባእ። እዚ ስርዓት ሎሚ ንጀምሮ። ሎሚ ቤት ምኽሪ ዘለዎ ግዜያዊ ምምሕዳር ንኽትከል ንቃለስ። ፃውዒት ትገብር ዘለኹ ንኹሉ ወለዶ ድማ ንዓምፅ። ብዓመፅ ስርዓት ህወሓት ስርዓት ነትሕዞ፣ ኣደብ ነትሕዞ፣ ዓዲ ከይጠፍአት። እዚ ድርዕቶ እዚ ነራግፎ። የቐንየለይ። ብቲ ርእሱ ብጣዕሚ ዓብዪ ርእሲ እዩ። ብሄራዊ ረብሓ ትግራይ እዩ ዝብል። ብሄራዊ ረብሓ ትግራይ በቶም ኣቕረብቲ ዝተወሰነ ትንክፍ ትንክፍ ኣቢሎምዎ ኣለዉ። ካብዚ ንላዕሊ እውን ክግለጽ ዝኽእልን ብደንቢ ክንመያየጠሉ ክንዛተየሉ ንኽእል ጉዳይ እዩ። ብዓብዩ ብሄራዊ ረብሓ ካብ ዝደልዮም ነገራት ሓደ ሰልፍ ፕሪዘርቬሽን እዩ። ዝኾነ ይኹን መንግስቲ ናይ መጀመርያ ጉዳይ ሰልፍ ፕሪዘርቬሽን እዩ። ኢንዲፐንደንስ ኦር ሶቨርኒቲ እውን ዝበሃል እኒኦ፣ ግን ንግዚኡ ክልል ኢና ኢልና ተሓሲብና እንኳን እሱ እውን ክንሪኦ ንኽእል ኢና። ብኸመይ ኢና ረብሓና ንህሉ ዝብል ነገር ኣብኡ ክንሪኦ ስለ ንኽእል፣ ፌደራል ስትራክቸር ድማ ሰም ዲስታንስ ዘኺደና ነገር እውን ስለ ዘለዎ ማለት እዩ። ዋላ ኸዚ ብዘለዎ ኮንቴክስት እየ ዘውግዕ ዘለኹ። ኢኮኖሚክ እውን እኒኦ፣ ሚሊተሪ እኒኦ፣ ካሊእ እቲ ነገራት እውን እኒኦ፣ ስታተስ ኤንድ ፕሪስቲጅ እውን እኒኦ። ኸዚ ብዓብዩ ኣብዚ ጉዳይ በደንብ ክንዘራረበሉ ይግባእ እዩ ኢለ እውን ይሓስብ እየ። ናይ ትግራይ ማንነትና ክብርታት ምህላው ዝበሃል ነገር ህወሓት ኣይፈልጦን። ኤድዋርድ በርንስቴን ዝበሃል ናይ ጀርመን ሶሻሊስት ፓርቲ መራሒ ነይሩ፣ ዘ ሪቪዥኒስት ዝበሃል ትፈልጥዎ ኢኹም። ማርክስና ድሕረ ማርክስ ዘለዉ ንሞራል ኤንድ ኢቲካል ቫልዩስ ዝህብዎ ቦታ ዝተሓተ እዩ ይብል። ህወሓት እዚኣ ኮፒ ፔስት ገይርዋ እዩ። ንክብርታት፣ ንመንነት፣ ንረብሓና ቦታ ኣይነበሮን የብሉን። እዚ ጥርጥር የብሉን። ብሄራዊ ረብሓ ትግራይ ኢሉ ድማ ብሞራል ኣብዚ ክዛረብ እውን ኣይኽእልን። ሓንሽሹ፣ ወለዶታት ሓንሽሹ እዩ። ጀነሬሽናል ዘይምርኻብ እኒኦ ዝብል ነገር ነይሩ። ኖ፣ ኖ። ቃልስና ጀነሬሽናል እዩ። ዘይምርኻብ ጥራሕ ይኾን፣ ቃልስና ጀነሬሽናል እዩ። እዚ ብደንቢ ክስመረሉ ይግባእ እዩ። ቢኮዝ ዋላ ብኣተሓሳስባታት ተኸይድና እንኳን ትግራዋይ ኮይነ ግን ትግራይ ብናይ ኢትዮጵያ ዓውዲ ወይ ኣብ ኢትዮጵያ ኮይና እያ ትረባሕ ኢሉ ምሕሳብ ይከኣል እዩ። ግን እንታይ እዩ መሰረቱ? ትግራይ ትኸውን ማለት እዩ። ትግራዋይ ዝርባሕ ብናይ ኢትዮጵያ፣ ኣብ ኢትዮጵያ ውሽጢ፣ ኣብ ውሽጢ ኢትዮጵያ ኮይኑ እዩ ማለት እዩ። እዚ እውን ኣይኮነን። ህወሓት ጉጅለ እዩ፣ ናይ ሰራቂ ጉጅለ እዩ። መንእሰይ ዝስደድ ዘሎ፣ ወርቂ ዝጓሕጓሕ ዘሎ፣ መድሃኒት ዝስረቕ ዘሎ፣ ኩሉ ነገር ብጾትና ዓጽሞም ደሞም ዝዓረፈሉ ሓጭን ዝሸጠ እኮ እዚ ውድብ እዩ። ናበይ ናበይ ኢና ንብል? ትግራይ ኮይና እምበር እኮ ማዕረ እኮ ክንቕመጥ ኣይግበአናን። ማዕረ ክንቕመጥ ብስሩ ኣይግበአናን። ስለዚ ብብዙሕ መልክዑ ኣነ እንተስ ሕመቕና እንተስ ጽባቐናስ ንቕድሚት 30 40 ዓመት ዝነብረላ ዓዲ ኣሕሊፈ ኣይህቦምን። ከም ወለዶ ኣይህቦምን፣ ኣሕሊፈ ኣይህቦምን። ተተደራዲርና፣ ተተስማሚዕና፣ ብሓባር ንነብር ተኾይንና ክወስድ እየ። ተዘይኮይኑ ግን ክሕድግ እየ። ከም ወለዶ ክሕድግ እየ፣ ኣይህብን። ኣብ ርእሰይ ዝተሰርሐ ግዛዕ ምዛዕ የለን፣ ኣይገብሮን እውን። ስለዚ ክነውግዕ ከለና መሬትና ኣብ ጸላኢ ኮይኑ፣ ህዝብና ኣብ ኬንዳ ተደርብዩ፣ ብዙሕ ነገራት ስኢንና ከም ዝኾነ ተስፋና እውን ብዙሕ ነገር ብጾትና ገቢርና ኢና ዝመጻና። ስለዚ ዘመናይ ዝኾኑ ቀብጠርጠር ዝበሉ ቃላት ተንገርፎ ጽቡቕ እዩ። ጸርፊ ኣይኮነን እዚ፣ ሕርቃን እዩ። ካብዚ ንላዕሊ ይግበአና እዩ። እዚ ናብራ ኣይግበአናን። ዝኽፈል በሙሉ ከፊልና ኢና። ዝጠለመና ውድብ ህወሓት ዝበሃል እዩ ንብል ዘለና። ስለዚ ብሄራዊ ረብሓ ነውግዕ ተኾይና ብዛዕባ ብሄራዊ ረብሓ ምንነትና ማንነት ብኣግባቡ ምርዳእ እውን የድሊ እዩ ዝብል ነገር እኒአኒ። ፋይናሊ ብሄራዊ ረብሓ ንምርግጋፅ ብሄራዊ ስኒት ስምምዕነት የድሊ እዩ። ከመይ ነምፅኦ እዩ? ከመይ ነምፅኦ? መን ድዩ ትግራይ ዝጉሕጉሓ ዘሎ? ከመይ ኢና ነምፅኦ እዩ? ስለዚ ነምፅኦ ተኾይንና ብኣግባቡ ኩልና ንረዳደአሉ፣ ብኣግባቡ ኩልና ንዛተየሉ፣ ካብ ዘተ፣ ካብ ዘረባ ዝወፀ ብተግባር ብጭቡጥ ዝግለፅ ነገራት ንሰርሐሉ ግዜ ክመፅእ ይግባእ እዩ። እዚ ክኸውን ይግባእ እዩ። ተዘይኮይኑ ግን ንሕና እውን ኣብ ኣለሻ ኢና ዘለና። ናይ ባዕልና ውሳነታት ንውስን ኢና። ስለዚ እዚ ብኣግባቡ ክረአ ይግባእ እዩ ንምባል እዩ። የቐንየለይ። TPLF 50 ዓመታት ዝተቓለሰ ህዝባዊ ፕሮግራም ዘለዎ መሪሑ ተቓሊሱ ብዙሓት ለውጥታት ዘመዝገበ ኢኮኖሚያዊ ለውጢ፣ ፖለቲካዊ ለውጢ፣ ለውጢ ኣብ ዲሞክራሲ ዘመዝገበ ቫንጋርድ፣ ተጻሪፍካ ከም ድልየትካ ኮይንካ ምውጻእን ምንባርን ዘምሃረ፣ ንመጀመርያ ግዜ ዘምሃረ ውድብ እውን ስለ ዝኾነ፣ እቶም ሕጂ ዝሰምዖም ዘለኹ ጸርፍታት እውን ውጽኢቱ ስለ ዝኾኑ፣ ማለት ደስ ይብለኒ እዩ ንዓይ ማለት እዩ። መኸተ እውን መሪሑ ዘዐወተ፣ ናብ ውዕሊ ፕሪቶርያ ኣሰጋጊሩ እውን ናብዛ ደረጃ እዚኣ ዘብፅሐ ውድብ እውን ስለ ዝኾነ፣ I proud of member of TPLF። ናብታ ናይ መድረኽ ክመፅእ እንተለኹ፣ መቕረብቲ፣ thank you ክብል ይፈቱ ንክልቲኹም። ዶክተር ሙለታ እውን ፅቡቕ ፅንዓት ኣቕሪብካ ኣለኻ። ክቡር ጀነራል እውን ተመሳሳሊ። ኣብታ ቀዳመይቲ ከቐምጣ ዝደሊ ሓሳብ እንታይ እያ? እተን ፀገማት ኣለዋ እየን፣ ትኽክል እየን። ኣብ ፅንዓት ዝመፃ እውን ስለ ዝኾና ፅቡቓት እየን። ኣብ መእሰሪታት፣ ኣብታ መጨረሻ ክትኣስር እንተለኻ ዝቐመጥካዮ መደምደምታ ግን ከምኡ እንተዘይትቕመጥ እያ ትኽክል ነይራ እየ ዝብል ዶክተር ሙለታ። ክስካዕ ሕጂ ኣብ ትግራይ ዘሎ ምሕደራ ናብ ስሩዕ ምሕደራ ዘይኣተወሉ ዋና ምኽንያት ብውዕሊ ፕሪቶርያ ተደራዲርና ስራሕ መቐሎ ሒዝና ከም ውድብን ብግዝያዊ ምምሕዳርን ተኸፋፊሉ ናብ ስራሕ ትንኣቲ ተለና ሓደ ኣካል ካብ ተልእኹኡ ብምውፃኡ ዝተፈጠረ ፀገም እዩ ተባሂሉ እዩ ክድምደም ዝግብኦ ነይሩ። ክሊር እዩ እዚ። እሱ እውን ኣብ ግዝያዊ ምምሕዳር ዘሎ መሪሕነት ኣብ ግዝያዊ ምምሕዳር ዝተዋህብኡ ኣርባዕተ ሓሙሽተ ተልእኾታት ካብታ ናይ ውዕሊ ፕሪቶርያ ስቲክ ገይሩ ካብኣ ከይወፀ ንዓታተን ብምፍፃም ኣቢልካ ክፍታሕ ዝነበሮ እዩ ዝብል እዩ። ይኹን ደኣ እምበር እዚ ሓይሊ እዚ ካብ ተልእኹኡ ዝወፀ ሓይሊ ኮይኑ እዩ ሓግዩ 2 ዓመት ኣብ ዘይተዋህቦ ተልእኾ እዩ ፀኒሑ እያ። ሪፎርም ክገብር እየ እዩ ዝብለና። ናይ ብሄራዊ ውድባት ሪፎርም ብሄራዊ ውድባት እየን ባዕልተን ሪፎርም ዝገብራ። ካብ ደገ መፂኡ ዝኾነ ሓይሊ ሪፎርም ክገብር ተልእኾ የብሉን፣ መሰል እውን የብሉን። 2 ዓመትና ኣብ ሪፎርም ክንገብር ኢና ኣብ መድረኻት ተፀሚድና ዝኒኤና። ሕዚ ካብ ስርሑ ካብ ዛዕባኡ ዝወፀ ሓይሊ ስለ ዝኾነ እዩ፣ ተልእኾ ከፈፅም ስለ ዘይከኣለ እዩ። እዚኣ ካቢኔ ሴክሬታርያት ዘይምእኩል ምሕደራን ዲሞክራታይዜሽን እያ ትብል ዘላ እዛ ፅሑፍ። ዲሞክራታይዜሽን ኣነ ኣብዛ 2 ዓመት እዚኣ ብሚድያ ዝሰምዖ ዝሪኦን ብተግባርን ዲሞክራታይዜሽንስ ካብ ሕውየትን ካብ ኢኮኖሚያዊ ምዕባለን ወፃእ ዝትግበር ገይሩ እዩ ዝትንትኖ። ዲሞክራታይዜሽን ካብ ናይ ፍትሒ ትካላት ምጥንኻር፣ ካብ ዳይነት ምጥንኻር ወፃእ ዲሞክራታይዜሽን ኣሎ ድዩ? ኣበይ ናይ ዓዲ? ጌጋ እየ ዝብል ኣነ። ዲሞክራታይዜሽን ኣብያተ ምኽሪ ብምፍራስ ኣቢልካ ክትግበር ርእየ ኣይፈልጥን። ኣብያተ ምኽሪ ብምጥንኻር እዩ ዝፍፀም። ናይ ክልል ቤት ምኽሪ ፈሪሱ ኣሎ። ኣነ ዝርደአኒ ብሽርሒ ዝፈረሰ ምዃኑ እዩ። ኦኬ፣ ሕዚ ድማ ወረዳን ጣብያን ቤት ምኽሪ ክፈርሳ ይሰርሕ ኣሎ። ኣብዚ ዋዕላ እውን ሰሚዐ ዝኒሀ እሱ እዩ። በቲ ዶክተር ሙለት ኣብቲ ፅንዓት ዘቐመጥካዮማ ትኽክል እዩ። ብሃገራዊ ደረጃ ብዘበን ኢህኣደግ ዝተመረፀ ኣብያተ ምኽሪ እየን ወረዳን ጣብያን። በቲ እዋን እሱ ተወዳዲሩ ዝሰዓረ TPLF እዩ። ስለዚ TPLF ፓርቲ ስዒሩ መንግስቲ መስሪቱ ዘጣየሸን ቤት ምኽርታት እየን። ምንም ዳውት የለን ኣብዚ። ኣይፈርሳን እውን፣ ክፈርሳ እውን ኣይግባን፣ ኣይፈርሳን እውን ማለት እዩ። ሕጋውያን እየን። ናይ ተፀዋዕነት ናይ ኣወዳድባ ፀገም ፍፁም የብለንን። እዚ ክድምደም ነይርዎ ዝብል ሓሳብ እዩ ዘለኒ። ናይ ፀጥታ ኣካላት ብምጥንኻር ኣቢልካ ኢኻ ሰላም ሴኩሪቲ ናይዚ ክልል እዚ ዝሕሎ። ናይ ፀጥታ ኣካላት ሕጂ ዝፅርዘፉ ዘለዉ እዚ መድረኽማ ክዘልል ዝደለየ ሓይሊ፣ ከምቲ ዝበሃል ዘሎ ክዕምፅ ዝደለየ ሓይሊ፣ ስልጣን ኦቨርቴክ ክገብር ዝደለየ፣ ብሓይሊ ክምንዝዕ ዝደለየ ሓይሊ እዩ። ናይ ፀጥታ ኣካል ኣብ ርእሲ ቃልሱ፣ ኣብ ርእሲ ፀገሙ፣ ኣብ ርእሲ ነዞም ኩሎም ፀገማት ሓሊፉ ህዝቢ ትግራይ ከድሕን ኣብ ልዕሊ ዝቃለስ ዘሎ ሓይሊ እዚ ኩሉ ፀለመን ፀርፍን ዝፍፀም ዘሎ። ክድገፍ፣ ክሕገዝ፣ ክምራሕ፣ ሰኩሪቲ ናይዚ ክልል እዚ ክሕሉ ይግበር ነይርዎ። እቲ ናይ ፀጥታ ሓይሊ ፖሊስ ይኹን ምልሻ ኤንድ ሰራዊት ትግራይ ብዙ ክውሰድ እዩ ዝግብኦ ነይሩ። ሚድያታት ዝዕፍን ሎሚ እኳ TPLF መፂና ፀዊዕኹምና ዘየር ይሃብኩም። TPLF ኣብ ዘላቶስ 2 ዓመት ሙሉእ TPLF ክትቅጥቅጡ ትነብሩ። ባዕሉ እዚ መድረኽ እዚ ዘዳለወ ኣካል ከምኡ ዝገብር ዝዕፍን። ከምዚ ጌርካ ዲሞክራታይዜሽን ክሳኻዕ ኣይኽእልን። በተለይ ህዝቢ ትግራይ ድማ እዚኣ ከባድ እያ። ህዝቢ ትግራይ ድማ ተቓሊሱ ዘቃለሰ፣ ሰላም ዝፈልጥ ዝፈቱ፣ ዲሞክራሲ ዝፈልጥ ዝፈቱ፣ ኤክሰርሳይዝ ዝገበረ በሊሕ ለባም ህዝቢ እዩ። እቲ ሕዚ ዝኒኤ ፃውዒት ንዓምፅ ንለዓል ግዛዕ ኣነ ምስ ዝዕምፁ ኣካላት ክመያየጥ ክዘራረብ ኣይመፃኹን። እሱ ተኾይኑ ኣብ ጎደና ኣብ ፒያስታ ግዛዕ ኢኻ ትራኸብ። ኣነ ዝመፃኹ ዲሞክራሲያዊ መድረክ ኮይንስ ምስ ዲሞክራሲያውያን ሓይልታት መድረክ ኣሎ ተባሂለ ምስ ዲሞክራሲያውያን ሓይልታት ክቃለስ ኢለ እየ መፅየ። እቲ መድረክ ከምኡ ኣይኮነን። ስለዚ ከይዱ ከይዱ ፍትሒ ዘይረጋገፀላ ምሕደራ ዘይብላ ክልል ተፈጢራ እያ ዝብል መደምደምታ ግን ትኽክል እዩ። Who is responsible? እቲ ዘቐምጥ ዘለኹ ተተወሰደ ፅቡቅ እዩ ዝኸውን ማለት እዩ። ምምሕዳር ኣብ ትግራይ፣ ግዝያዊ ምምሕዳር ትግራይ ባይታ ረኺቡ ክሰርሕ ኣይከኣለን ዝብል ዘቐመጥካዮ እውን ኣነ ይቃወሞ እየ። ፈረስት ግዝያዊ ምምሕዳር ትግራይ ኣብ ትግራይ ኣብ ባይታ ወሪዱ ክሰርሕ ይደሊ ዶ ኣይደልን? ኣይደልን። ንላዕሊ እምበር ንታሕቲ ክጎይ ኣነ ርእዮ ስለ ዘይፈልጥ እዩ። This is fact። ምምሕዳራማ ኣብ ዞባ፣ ኣብ ወረዳ፣ ኣብ ጣብያ እዩ ዝኒሄ። ህዝቢ ኣብ ወረዳ፣ ኣብ ጣብያ እዩ ዝኒሄ። ጸጥታ ከኽብረልካ ኢሉ ግዝያዊ ምምሕዳር ትግራይስ ኣብዩ፣ ዳይነት ከመዓራርየልካ ኢሉ ግዝያዊ ምምሕዳርስ ኣብዩ፣ ልምዓት ከረጋግጸልካ ኢሉ ግዝያዊ ምምሕዳርስ ህዝቢ ኣብዩ፣ ኣብዩ ህዝቢ። እዚ ኮንክሉዥን እዚ እውን ጌጋ እዩ። ስታሕቲ ንላዕሊ ዝጥምት እምበር ስታሕቲ ዘመሓድር ግዝያዊ ምምሕዳር ኣይኮነን፣ ብተልእኹኡ ኣይከደን ዝብል ዘለኹ ብዙ ደረጃ ዝተወሰደ ጽቡቅ እዩ። ስለዚ ምሕደራ ትግራይ ጸገም ኣለዎ እዩ፣ ትኽክል እዩ። ኣብዚ TPLF ጉድለታት ኣለዋ ተተባሂሉ ትኽክል እዩ። ብመጠኑ ክውሰድ ዝግብኦ ጸገማት ኣለዋ። ውዕሊ ፕሪቶርያ ክትግበር፣ ዝሕዚ ኣብ ግዝያዊ ምምሕዳር ዝኒሀ ኣካይዳታት ደርገፍገፋት ክመዓራረዩ፣ ካብኡ ንላዕሊ ክትቃለስ ኣይከኣለትን። ትኽክል እዩ። እቲ ፀገም ግን ግዝያዊ ምምሕዳር ትግራይ ናይ ዝሓመቐ መተኣኻኸቢ ይኸውን ኣሎ። እንታይ እዩ ዝሓመቐ? ዝሰረቐ ዝእከበሉ፣ ባንዳ ዝእከበሉ፣ ፀረ ህዝቢ ትግራይ ዝእከበሉ፣ ንረብሓ ህዝቢ ትግራይ ዘይቃለስ ዘይዋደቕ፣ እታ ብሄራዊ ረብሓ ትብል ዓንተወስ መስዋእቲ ዝኸፍል ትብልዋ ነርኩም፣ ትኽክል እያ፣ ባይ ዲፊኒሽን ሳይነስ እዩ። ከምኡ ዘይኮነ ሰብ ዝእከበሉ ሓደ ማዕቀፍ እዩ ኮይኑ ዝኒሄ። ኣነ እሱ እዩ ዝርደአኒ። ስለዚ ኣብታ ዝተኸበርካ ዶክተር መሎታ ዘቕረብካያ፣ እዚአን ኮሜንት ኣለዋኒ። ክትወስደን እውን ኣለካ ኢለ ዝኣምነን ማለት እዩ። መጨረሻ ኣብ ብሄራዊ ረብሓ ትግራይ ዝብል ክቡር ጀነራል ዘቕረብካዮ ትኽክል እዩ። ግን ሕዚ ረብሓ ህዝቢ ትግራይ ሲ ተፈተወ ተፀልአ ውዕሊ ፕሪቶርያ ብምትግባር ኣቢልካ እያ ትረጋገፅ። ፊኒሽ። ውዕሊ ፕሪቶርያ ኣበይ እኒኣ ሕዚ? ውዕሊ ፕሪቶርያ፣ ዋ፣ ረብሓ ትግራይ ክንዛረብ ተኮይናማ ትግራይ ክትህሉ ኣለዋ። ግዛታዊ ሓድነትና እኮ የምልስናን። ረብሓ ህዝቢ ትግራይ ክረጋገፅ ኮይኑ፣ ናሽናል ኢንተረስት ክነረጋገፅ እንድሕር ኮይንና፣ ህዝብና እኮ ክጥርነፍ ኣለዎ፣ ሴትልድ ክኾን ኣለዎ፣ ናብ መረበቱ ክምለስ ኣለዎ። ተበቲኑ እኮ እዩ ዝኒኤ። ከመይ ጌርና ነረጋግፆ? ህዝብና ናብ መረበቱ ተመሊሱ ስለ ሕውየት ክንዛረብ ኣለና። ክሓወ ኣለዎ። ናብ ልምዓት ክንሰጋገር ኣለና። እቶም ዓንተዎ ዝተቐመጡ፣ እቶም ልዕል ልዕል ዝበሉ፣ ካብዚኦም ተበጊስና ኢና ናብኣቶም ንሰግር። ናሽናል ኢንተረስት ብትኽክል ልክዕ እዩ። ሃገር ስለ ዘይኮንና፣ ክልል ስለ ዝኾንና፣ ስለ ክልልና ኢና ንሓስብ። ኣብዛ ክልል እዚኣ ኮይንና ክንሰርሖም ዝግበአና ስራሕቲ ከይንሰርሕ ኣለና እና የለናን። ዓንተው ሓንቲ ተቐምጦ ነይራ። ዋ ድሕንነት ዝበሃል ነገር የለን። ደቂ ኣንስትዮ ኣሕዋትና እኮ ተወዲበን ስለ ዝተቓለሳ ይፅረፋ። ኣባላት ሓደ ፓርቲ ስለ ዝኾና ይዋረዳ። ኣብ ጎደና ይሕነቓ፣ ይቕተላ። ነዚ ገምጊሙ ሪኡ ፍትሒ ዝህብ ኣካል የለን። መንግስቲ እኒአና የብልናን። ህዝቢ ትግራይ ግን ተልእኾ ሂቡ እዩ ንመንግስቲ፣ ንግዝያዊ መንግስቲ ዋላ እንተኾነ ማለት እዩ። ስለዚ ብዙ ደረጃ እዚ ተተረኣየ ፅቡቕ ዝኸውን ሕጋዊ ምሕደራ ክንፈጥር ኣለና። ኣብ መጨረሻ ሕልሚ እያ። ኣጠቓልል። ሽኒ። እታ ሕልሚ እንታይ እያ? ሕልሚ ዲፋይን ክገብርዎ እንተለዉ ከመይ እዮም ገይሮም ዲፋይን ዝገብርዎ? ሕልሚ ሲ እቲ ኣብ ፅቡቕ መደቀሲ ደቂስካ እትሪኦ ኣይኮነን ሕልሚ ዝበሃል። ሕልሚ ዝበሃል ክትድቅስ ዘይገብረካ፣ ድቃስ ዝኻልአካ እዩ ሕልሚ ዝበሃል እዩ። ክሊርሊ ሕዚ ናይ ሕልሚ ኣፈላላይ ኣለና። ሕጂ ኣብ ስልጣን ኮይኑ ኦቨርቴክ ክገብር ዝጓየ ዘሎ ሓይልማ፣ እቲ ሕልሙ ብሓይሊ ስልጣን መንዚዑ፣ ሃፍቲ ወኒኑ፣ ህዝቢ ብዘየገድስ ባዕሉ ክከብር ዝሓስብ ዘሎ እዩ ማለት እዩ። እቶም ሕዚ ኣብ ፀርፊ ንኣቲ ዘለና መናእሰይ እውን፣ ዋ፣ ተወዳዲርና እኮ ኢና ብዙሕ ግዜ፣ ዋ፣ ዓረና እኮ ተወዳዲሩ ምስ TPLF ብዙሕ ግዜ። ወና ተወዳዲሩ እዩ፣ ካልኦትም ተወዳዲሮም እዩ። ኣይ ሪስፔክት ይገብር፣ ኣነ ሪስፔክት ይገብር። ከም ኢልካ እያ ስልጣን ትርከብ እምበር፣ ብበትርን ብሽምበባን ስልጣን ክረክብ እየ ኢልካ ኣብዚ መድረኽ እዚ ስቕ ኢልካ ዓው ኢልካ ምዝራብ ንዓይ ሸም እዩ። ካባና፣ ካብ መናእሰይ፣ ካብ ምሁራት ከዓ ኤክስፔክት ዝግበር ኣይኮነን። እዚ ተተስተኻኸለ ፅቡቅ እዩ። Thank you very much.